سلام كميك أنهم زخبركم تعزبتي أبز حلف سمون يستزرقها غازيتات حدث إرترا الحديثة إرترا حدثن إرترا بروفايلن أتوكرا تدهل مدب دهساس حتمت حيزنا لكم قريبنا لنا أب نايسلوس غازيتا حدث إرترا أبرهاتيون زرستا حدث أرزانتا قريبا لا بابا دقلل ود عندومي سئلخا أب غزان اللو أبوي نايتا أب جابان ياماها تسريحا زمزت فتان جالبامو ياماها زبالكما مراحن تواغان زنبريو بسئلخا يفلت أكانيرا حج دما مزحبتي قوالكا أبرهاتيون تفاليتنا تاريخيو أفاليتنا سمنا دما تحتاتيتنا ناب عمقوت تحيلنا نابخا ناب برخا بتحنا أبوي تسويئيو تاريخو قنا اللو تاريخ كاونا اللو أب سمنان تكبرنانون كليو هزباو جنبار حسابن تكبرنا بلوت حساب سأن تكبر استرخ مشا صوراتات بزحيو ناتكم جن أي ترخ مشان تعاويتيو أبرهاتيون اتا فتان جالباخا جالبا هزباو جنبار أب بيت مذكرة لا نسخاون أب بيت مذكرة لخا أب لبنا لخا أب لبي كله إرتراون لخا حتى كازد لخو حتوتات لني موتر بعل أبرهاتينن يامهن دو مسبلة لبخم دو زي مبالا حيلخم كساب كندي من باريو انقع تولدكم سلاس تولدكم هاجر وليدكم نعناون وليدكم نايا أبرهاتيون كحتكا بخميو نتاجالبا أبرهاتيون زبل سموتيوا يركبا أب عمدت عنا بزعبا ملكتات بتكتت سجات زدسس تحستو يتنحنا حانت قول نسيتي زوخنا مدهانيت وي فوسا كي تتقمت ورحاو تسقيات كيمتا 10 تخلتا أوارح مستقبر أب درجة بتكتت سقيات آتيا كنبل نخل أب قزي ليت المرهات حاد خاب لمود ملكتات أب عدما بتكتت سقيات نايتا آتو زلا قول نسيتيو دقا نستيو حيالو انقاقو حيزانين زفترا اتو منقاقو أما هدار انقاقو يوم زغزانو ما هدار انقاقو استروجين كمون بروجسترون زبهالو هرمونات يدالو إزوم هرمونات أبورحي حنساب نزمت ورحاو تسقيات يقوطعطرو زرئي كتكون نزدلوا انقاقحو وي ovulation دما يلقو اتمهدر انقاقحو زرئي كتحز اتخقل انقاقحو عداليو مس زي الأخ بتكتت تسقيات يقاتم أبز ممتا ورحاو تسقيات دو كبل قدن يخون بتكتت تسقيات بدرجة عدما كران كلو كاب 4 عامت ندحر يقاتم أب قليئن اتي بتكتت تسقيات أقدمو كمتسق يخليو تتغيسو أب عمدي بهالن سنة بابن أفاو قطم زدسس تحستو تأنجيرو يركب أفاو سنة قطمي كاب أفاوي سنة صحف قدم زسرع أكال أفاويات تايو كم كلهم ناي أفياتات كلهم حبرة سبات تسقاتات حلف ولدو بمبال بخبر زحزوان وريسوم زورسوان بحري تسقاتات دمايو كلهم حبرة سبات كابولك قوي في اليومن في الياتومن العلي أب حبراوي دحر بايتان حبراوي من النتن بمتكار نهلون متأن عبي مسرت كنصفو مزدليو كم كله أفاوياتا نأفاوي قطمتاتهم سرتن كابو زنقل هنصان يقبرو نأفاوي قطمتاتهم دما أبزوخنا ملكعات نايك ألسومن حداسومن بمختات منشي حدنتن والتا قصالنتن يقبروهم كسع إنجليزاوي ويليام توماس أب شحنشو منتمئتن 46 نفوكن لورن أتأميرو فوكلور زبل سيامة زفتر أفاوياتا يخون أفاوس نقدمي كساب كندتي أرستخوينو أيفلت النبرة كابزك زين دحر فوكلور نتي popular literature زبل زنبرة سيامة ملسا خوينو تقلقلا توماس نزي سيامة علماوي أفلتو كهبن كلو كأن دفر نقرو إنجليزاوي سيامة كب نمبال نبرة نتي كابت اوان جميرو اب انجليزن اوروبان بنهري كسفافح زجمره ناي حتمتن تنبابنت معرباوي صحفن كم بلجا تدقيمو خا نزي اخاونو ناب عالم اللاليو اب عمدي شباب نوس عمدي حسابات بفقري نبصصح زبل زعبا تلعلو بفقري مبتصح زبل حساب كقلقلن كلو نتوم اب علتاوي غعزوي زستفلوم زلخو سرت حستو كاب سبوم ناي زترفو سبات سمعت كنبب بمخاليو أنا ون كابز سكفتازي سلزي اللقاق علامة مبتصح بقاندو نتيناي حاقوس يخون حزن حمام يخون تعنا حبيركا نمكفالون نمحلافو خينو يسمعني
ስለዝኾነ ኣብ ኩሉ ኩነታትካ ግዜኡ ወፊዩ ምሳኻ ዝህሉ ሰብ መርኣያ ኣባኻ ዘለዎ ፍቕርን ኣኽብሮትን እዩ። ነዚ ከዓ ብዝመፃና ትሕዝቶ ክንልክዖ እውን ዝከኣል ኣይኮነን። ወላ እውን ምስ ፍቕርና ትሕዝቶ ከነስዕብ ዝከኣል እንትኾነ መመላእታ እምበር ቀዳምነት ዝወሃቦ ክኸውን ኣይምረፅን። ክንበፅሕ ኣብ እንሓስበሉ ፍቕሪ ትሕዝቶና እንተገበርና እንታይ ነብሩ ኣለዎ? ኣብ ዓምዲ መዛነይ ፍሉይነት ደቂ ሰብ ድንድላት ህይወት ካብ ለማኒ ናብ ዶክተር ጥቕስታት መዛነይ ዳእላታት ይርከቡ። ኣብ ዓምዲ ዛዕባ ሎሚ ንናጽነት ብሓርነት ዘወቀበ ወቕቲ ሓድሽ ዓመት ኣብ ትሕቲ ዝብል ቅድሚ ሓድሽ ዓመት ዝነበረ ሰሙን ኣስመራ ኣብ ሕጽኖት ዘላ መርዓት መሲለ ቀንያ ነፍሲ ወከፍ ትዕበትን ኣስትካል ንዓመተ 2026 ንምቕባል ብዘለዎ ዓቕሚ ቤታን ኣፍ ደጊኣን ትሕዝቶኣን ሰራሕተኛታታን ኣወቂባ ውራያ ከም ዝዓመላ ወረጃ ሰበይቲ ተውዛሕዛሕ ክትብል ያቀንያ። እቲ ካብ ጫፍ ባሕቲ መስከረን ክሳብ ጎዳይፍ ብምልሕ ምልሕ ዝብል መብራህትታትን ብዝተሸለመ ዳሳትን ዝማዕረገ ጎደናታትን ገጹ ከም ፋንስ ተኸሊዑ ብፍስሓ ዝንቀሳቐስ ዝነበረ ህዝብን ደሚርካ እንክትሪኦ ንናጽነት ብሓርነት ዝወቀበ ወቕቲ ኢልካ ምጽውዑ ግቡእ ኮይኑ ትረኽቦ። ኣብ ባሕቲ መስከረም ንቆልዑ ተባሂሉ ኣብ ዝተዳለወ መዘናግዒ ካብ ናይ ቅድሚ ሕጂ ፍልይ ብዝበለ ኣቀራርባ ቆልዑ ኣስተርሖም ክዘሉን ክገላበጡን ኮታ ዘዝተበርሆምን ዝሰሓቦምን ክገብሩ ክትርእን ከለኻ እታ ናጽነት ብሓርነት ዘወቀበ ወቕቲ እትብል ብሂል ትመላለሰካ። ወሃብቲ ኣገልግሎት ዝተፈላለየ ንህዝቢ ይጠቕሚዮም ዝበልኦ ንብረት ይኹን ዝብላዕ ዝስተ ቀሪበን ቤተን ዓማዊል ንምስሓብ ብጥበባዊ ምህዞ ኣጉላዕሊዐን በቲ እዝንን ልብን ዝዕድም ሃገራዊ ደርፍታት ሃሰኔን ተጓዓዛይ ባህና ብሎ ከም ዝእለ ናይ ልቡ ፈጺሙ ድማ ተመሳጊኑ ከምዚ ንዓመታ ብፍቕርን ሰላምን ምዕባለን የረኸበና ብዝብል ናይ ተስፋ ቃል ብኽብሪ ዝፈላለየሉ ህሞት እዩ ዝነበረ ተጠቒሱ። ቤት ትምህርቲ ማእከላይን ካልኣይን ደረጃ ማይ ዓይኒ ኣብነታውያን መምሃራን ከም እትመርጽ ምስ ኣብቲ ቦታ ዝተንቀሳቐሱ ጋዜጠኛታት ኣብ ዝተኻየደ ቃለ መጠይቕ ተገሊጹ። ናይ መወዳእታ ክፋል ትርጉም ቃለ መሕተት ምስ ክቡር ፕሬዚደንት ኢሳያስ ኣፍወርቂ ቀሪቡሎ። ንኣዴታት ኣብ ቦታ ስርሐን ደቀን ዝኣልያሉ መዋዕለ ህጻናት ምህላው ዓባ ኣበርክቶ ከም ዘለዎ ብዝርዝር ተሓቢሩሎ። ኣብ ዓምዲ ዕልዎም ወቴክኖሎጅያ ብልሂ ካቲም ብኩባንያ ኣፕል ከም ዝተሰርሐ ተሓቢሩ። ሓድሽ ሰብ መሰል ሮቦት ማትሪክስ ኤክስ ናብ ሰብ ዘመሳስልዎ ናይ ምንቅስቓስ ክእለታት ከም ዘማዕበለ ተገሊጹ። ንመጻኢ ብልሂ ቴሌፎናት ዝቕየር ምህዞ ማይክሮቺፕ ኣሜሪካ ስራሕ ጽሬት ብሮቦታት እናተባሕተ ይመጽእ ከም ዘሎ ተገሊጹ ዝብሉ ኣገረምቲ ሓበሬታታት ሰፊሮም ኣለዉ። ኣብ ዓለማዊ ዛዕባ ኣብ ማሕበራዊ መራኸቢታት ንኢትዮጵያ መንዩ ዝመርሓ ዘሎ ኣብ ትሕቲ ዝብል ኣብዚ እዋን እዚ መንዩ ንኢትዮጵያ ዝመርሓ ዘሎ ኢሉ ዝሓትት ዝረኽቦ መልሲ ኣብታ ሃገር ቅልውላው ሕጊ ኣልቦነትን ፖለቲካዊ ሕንፍሽፍሽን ኣብ ዘለዎ ሃዋህው ስልጣን ኣልቦነት ዓብሊሉ ከም ዘሎ ይዝርዳእ። ናይ ዕርቂ ኣብነት ተገይሩ ኣብ መጀመርታ ተስፋ ተገይሩሉ ዝነበረ ኣብዚ እዋን ሕሱም ዓብላሊ ኮይኑ ዘሎ ኣብይ ኣሕመድ ይመርሓ ከም ዘሎ ብቐዳምነት መልሲ ክውሃቦ ይከኣል። ዓሚቑ ንዝዕዘብ ግና ናይ መሪሕነት ስልጣን ትካላዊ ቀይድታት ተሓታትነትን ሕጋዊ መሰረትን ዘይብሉ ኣብ ዝተጎጃጀሉ ተዋሳእቲ ብስምዒት ሃይማኖት ኣብ ዝደፍኡ ጎባልን ወታደራዊ ፀጥታን ናይ ውልቂ መራኸቢ ብዙሃንን ዝተቐነጣጠበ ኮይኑ ንረኽቦ። ኣብዚ ሕንፍሽፍሽ እዚ ከም መለለይ ኮይኑ ጎሊሑ ዝርአ ብናይ ወንጌል ብልጽግና ፖለቲካ ዘደጋግም ናይ ቋንቋ ቅድሎ ማለት ወንጌል ብልጽግና ፕሮስፐሪቲ ጎስፔል ኣብ ጥሩፋት ሃይማኖታውያን ጉጅለ ክርስትና ብደረጃ ዓለም ከም ፋሽን ኮይኑ ተጋኒኑ ዝነበረን ሕጂ እናደኸመ ዝኸይድ ዘሎን ኮይኑ ኣብዚ እዋን እዚ ኣብ ፖለቲካ ኢትዮጵያ ከም ሓድሽ መለኮታዊ ግልጸት ተላቢዑ ዝርአ ዘሎ እዩ ይርከቦ። ኣብ ዓምዲ ጸጋታት ባሕሪ ኣገዳስነትን ኣጠቓቕማን ምግቢ ዓሳ ንጥዕና ወዲ ሰብ ተዳሲሱ። ዓሳ ሓደ ካብቶም ዝበለጹ ዓይነታት ምግቢ እዩ። ብትሕዝቶ ቫይታሚናት ብፍላይ ቫይታሚን B12 ማዕድን ፕሮቲን ብፍላይ ኦሜጋ 3 ፋቲ ኣሲድ ሃብታም ብምዃኑ ኣብ ምክልኻል ሕማማት መንሽሮ፣ ሕማም ልቢ፣ ሕማም ረሲዕ፣ ጸቕጢ ኣእምሮ ወዘተ ልዑል ግደ ኣለዎ። መጽናዕትታት ከም ዝሕብርዎ ዓሳ ምምጋብ ብሕማም ልቢ ክመጽእ ዝኽእል ሃንደበታውን ዘይትጽቢታውን ሞት ይከላኸል።
ኣብዚ ግዜ እዚ ኣብ ዓለም ሃንደበታዊ ሞት ወቕዕ ልቢ ዘጋጥሞም ሰባት ቁፅሮም ውሑድ ኣይኮነን። ኣብ ጋዜጣ ሓዳስ ኤርትራ ንመጽንሒ ህጻናት ኣብ ቦታ ስራሕ ዝድህስስ ኣገዳሲ ትሕዝቶ ሰፊሩ ይርከብ። ተሳትፎ ብዘይ ኣድማዕነትን ኣፍራይነትን ተጨባጢ ዕቤት ከመዝግብ ኣይክእልን እዩ። እዚ ማለት ኣብዚ እዋን ብዙሕ ብድሆታት ሰጊረን ኣብ ትምህርተን ዕውታት ብምዃን ብዝተፈላለየ ዓውደ ትምህርቲ ተመሪቐን ኣብ መንግስታውን ብሕታውን ትካላት ዝሰርሓ ዘለዋ ደቂ ኣንስትዮ ድሕሪ ወሊድ ባህገን ገና ኣብ ምጥጥዑ ፍረ ከይሃበ ክረግፍ ይግደድ። በዚ ምክንያት ሰራሕተኛታት ደቂ ኣንስትዮ ድሕሪ ወሊድ ኣፍራይነተን ክጎድል ግድን እዩ። ከም ዝፍለጥ ምሉእ ሓላፍነትን ናብዮትን ህጻናት ኣብ እንግዳዓ ኣዴታት ስለ ዝወድቕ እተን ኪንዮም ስታፍ ኣድማዕቲ ብምዃን ተወዳዲረን ዕውታትን ኣብነታውያንን ክኾና ዝኽእላ ደቂ ኣንስትዮ ኩሉ ሕልመንን ባህገንን ራሕሪሐን ውላደን ኣብ ምዕባይ ይጽመዳ። ምእንቲ እዚ ኣስራሕቲ ትካላት መንእስያት ሰራሕተኛታት ደቂ ኣንስትዮ ድሕሪ ወሊድ ዘጋጥመን ማሕበራዊ ጸገም ንምቅላልን ጾረን ንምፍኻስን ኣብ ቦታ ስራሕ መጽንሒ ህጻናት ክዋደዱ እዋን እዩ። ምክንያቱ ፈለማ እቲ ረብሓ ነታ ጓል ኣንስተይትን ውላዳን ክኸውን ከሎ ቀጺሉ ድማ ንእትሰርሓሉ ትካልን ንዘምሃራ ሕብረተሰብን እዩ። ንዕቤት ሃገር እውን ዓብይ ኣበርክቶ ኣለዎ። ኣብ ዓምዲ ልቦናን ፍልስፍናን መበል 6 ክፋል ዋሕዚ ዓወት ኣብ ህይወት ብዙሓት ጉዳያት ዘሸቕሉ ኣለዉ። ዝደለኻዮ ነገር ኣብ ሓፂር ግዜ ዘይክሰልጠካ ይኽእል እዩ። ኣብ ሞያኻ ወይ ስራሕካ ጽቡቕ እናሰጎምካን ከለኻ ካብ ትጽቢትካ ወጻኢ መሰናኽላት ከጋጥሙኻ ይኽእሉ እዮም። ጥዕናኻ ሙሉእ ጸኒሑ ሃንደበት ዝመጽእ ሕማም ከዳኽመካ ይኽእል። እቲ ዝርዝር ብዙሕ እዩ። ኣብ ዕለታዊ ህይወትካ ነዚኦም ከም ርዱኣት ክትወስቶም ኣለካ። ኣብ ዓለም በይንኻ ጥራይ ጸገም ዘጋጥመካ ጌርካ እንተቖፂርካዮ ካብ ናብ ፍታሕ ንላዕሊ ናብ ምስቲ ምሳሌኻ ክትዝምብል ነቶም ዝገጥሙኻ ጸገማት ከም መንጠሪ ባይታ ጥራይ ክትቆጽሮም ኣለካ። ዝገጥሙኻ ጸገማት መሊሶም ክሕይሉኻ እምበር ከቶ ከዳኽሙኻን ከሸቕሮርኻን ከተፍቅደሎም ኣይግባአን። ንዓወት ኢድካን እግርኻን ኣጣሚርካ ክትጽበዮ ኣይግባአን። ንዓወት ከም ግቡእካን ሓላፍነትካን ኢኻ ክትቆጽሮ ዝግባእ። ገለ መንእስያት ካብ ኮሌጅ ምስ ተመረቑ ናይ መወዳእታ ዓወት ከም ዘመዝገቡ ዝዛነዩ ኣለዉ። ኣብ ዓምዲ ርእቶ ታሪኻዊ ዕድል ምብኻን እስትራቴጂያዊ ስንፍና ብዝብል ኣብ ዓውዲ ፖለቲካዊ ስነ ሓሳብን እስትራቴጂያዊ ምርምርን ቃላት ተራ መግለጺታት ዘይኮኑስ ረዚን ታሪኻዊ ትርጉም ዘለዎም ናይ መርገጺ መሳርሒታት እዮም። ሓደ መራሒ ሰነፍ ተባሂሉ ክጽዋዕ እንከሎ እቲ መልእኽቲ ብዛዕባ ኣካላዊ ድኻም ኣይኮነን። የግዳስ ብዛዕባ ሓደ ኣብ ዝለዓለ ናይ ስልጣን ጽፍሒ ዝርከብ መራሒ ነቲ ዕድል ሃገርን ወለዶን ዝውስን እስትራቴጂያዊ ሓላፍነት ምስካሙ ዓቕሚ ክስእን እንከሎ ወይ ድማ ነቲ ታሪኽ ዝሃቦ ዓብ ዕድል ብኸንቱ ከባኽኖ እንከሎ ዝውሃብ ረዚን ፖለቲካዊ ፍርዲ እዩ። ስንፍና ኣብ መሪሕነት ማለት ጽባሕ እንታይ ክኸውን ከም ዝኽእል ክትግምት ዘይምኽኣል፣ ንዘጋጥሙ ጸገማት ድማ ብሕጋውን ዲፕሎማስያውን መገዲ ክትፈትሖም ድልውነት ዘይምርኣይ ማለት እዩ። እዚ ዓይነት ስንፍና እዚ ንሃገር ናብ ዘይተፈልጠ ደልሃመት፣ ንዞባ ድማ ናብ ዘይውዳእ ወጥሪ ዝሸምም ሓደገኛ እስትራቴጂያዊ ቫይረስ እዩ። ቀዳማይ ዓንዲ ናይዚ ስንፍና እዚ እቲ ኣርሒቕካ ዘይምጥማት ወይ እስትራቴጂያዊ ዑረት እዩ። ሓደ በሊሕ መራሒ ልክዕ ከም ሓደ ንፉዕ ካፒቴን መርከብ ኣብ ማእከል ባሕሪ እናተጓዕዘ እንከሎ ነቲ ብርሑቕ ዝመጽእ ዘሎ ማዕበል ቅድም ኢሉ ናይ ምርኣይን ንዕኡ ዝኸውን ድልውነት ናይ ምህላውን ግዴታ ኣለዎ። ርሑቕ ዘይጥምት መራሒ ግን ኣብቲ ኣብ ቅድሚ ዓይኑ ዘሎ ናይ ሕጂ ብልጭልጭን ግዝያዊ ዝናን ጥራይ ተጸሚዱ ይነበር። እዚ ዓይነት መሪሕነት ንሃገራዊ ጉዳያት ብናይ ህጹጽ ሓደጋ ኣታሓሕዛ ማለት ክራይሲስ ማናጅመንት ኣገባብ ጥራይ እዩ ዝርኦም። ጸገማት ቅድሚ ምፍጣሮም ብጥበብ ኣብ ክንዲ ዝከላኸሎም ምስ ተፈጥሩ ጥራይ ክጓየ ይርአ። እዚ ድማ እዩ እቲ ዝዓበየ ምልክት ስንፍና። ሓደ መራሒ ጽባሕ እንታይ ከም ዝመጽእ ክግምት ምስ ዘይክእል ድሕነት ሃገሩ ዘውሕስ መገዲ ክጸርግ ኣይክእልን እዩ ተገሊጹ። ኣብ ዓምዲ ዳየሪ ዕረፍቲ እምበር ሲእነ ቀዳማይ መዓልቲ ቆጸራይ ፍቕሪ ረኺበ ቁሉይ ሕባበል ዝብሉ ዝርከብዎም ዛዕባታት ዳየሪ ይጸንሑና። ኣብ ዓምዲ ደልኣባብ መበል 7 ክፋል ዛንታ ጥሰት ለምቤዕ ደሜር መሰት ቀሪባላ። ኣብ ዓምዲ ዓማር ሓላፊ ጨንፈር ትምህርቲ ንዞባ ዓዲ ኸላ ንኣገዳስነት ቅድሚ ትምህርቲ ብዝምልከት ዝሃቦ ሰፊሕ ሓበሬታ ይጸንሐና። ኣብ ዓምዲ ፍሬካድም ኣመሓዳር ንዞባ ስማጣቶ መሓርና ተኽሊ ኣብ ንኹነታት ቀረብ ማይ ምምሕዳር ከባቢ ኦሮታ ብዝምልከት ዝሃቦ መግለጺ ሰፊሩሎ። ኣብ ዓምዲ ሸባብ ርክብ ምስ ሓላፊ ጥዕና ከባቢ ድሕሊ ንዞባ
دهلات تحققازي نرس صالح علي زتخايدة ركب يتنحنا أب عمدي حبربرو كاب حرق أنكخة بخمي كتزحل تخل ميلا منبرو فللي رانشن تفحن لبونا بيلاتن نفس الشختان حيزات تزنحنا أب عمدي فنو عادت مقتصل تخفل ما تأنس لطباوي جابر محمدن قريبا لا كلايك فالترقم كالمديا كور بريزيدنت إسياس أفوركي يتنحنا أب عمدي سبوتلايت قانقوان متصنبار زبل زعبا نركب أب عمدي أوبينين صحيحي بحري نزل غعبيت حدش مأزن نإيرترا تدهسيسو يركب أب عمدي قطبان وانينن أفراينتن ممحيش ميلاتاتن كالأك فالت حستو يتنحنا أفراينت بمعباي وبممحياش زركب ربحا ويتقميم الزين تسرقنا نعقو زقبر وصاي مغناتاوي أي كونن ترايزي كونا كان بغنت وي كسارك وقتصري كاليو سلازي تقمي وياد لاينت أفراينت نمن تصار نزات تسعب سنسلتاو بهر زلوا مرداتا بعمقوت مردا أزيو أقداسي معرفيو معريو خا نتا تسعبا تحت أفراينت زفترو سعبين تنصورق سنسلتاوي مرداتا مجنزب أدلاي خون بحفشة أبو القوي وانيناوي يخنت كلاو عمامنا نأفرينت لعلق أدامنت كنهبو والقاون حبراون حلفنت كمزلنا مجنزب أقدسيو من محيش تحسب يخن ميلاتات من محياش فتات ما سرحنا هاسو أبن بلالو دما كفوتات تعزات أفتي تبل حتن رعمتن كنكون أدلايو أما بالشارشي كفال وقع تاريخ فنكلك إيا أنا بس اتم اب اسوسا برقن عوتن سرحي زفصمو تقدلتي مستذكر ووقن زحفس وغزيف عوتن بمنصصار زخفل وو كبير واغا اينبرن جغانو سواتهم بغبو احمد داماليسوم نتم زبزحو وغاتهم بالعل كنكن حيزوم نا مدر ايرترا كم زغعزو دحر مغباركا نقصال زكايد وغ ترغم زلو كبد زبله اصورن حكمنا نبرتن سنقن امخاينوم صعينوم ب14 ጥሪሽ 1990 بأجرام موخا الناتواجو زحلفو بوتاتات مالت كاب دبوس نكمروخ أستات 163 كيلومتر كاب كمروك نبغس أستات 127 كيلومتر بمكينة وقعزم ولدل نيل أبزبهل مدري سودان بزحو أبز علت زي دمت حفاش نتنساتهم زفت موقية انت أقالي حتو بمبال أبو أقامشت راديو ولا انت بلو هزباو جنبار أب إيروز تنحو 10,000 مروخات كينات سراويت إثيوبيا نتا كلقومن ناب عدوم كفانومن وسينو كتب الحبرت ازوم كاب عبي سرحيت اسوساس تملسو تقدلتي ناتاتوم زينا كسمعو بهيقوم سلازنبرو نزينا زمسمعو بزوحا يتقدسلون اكوادا نتبدحريو زغطله درفي دمصاوي تفنو طراي كتهبلون كقوصاصايلون ترايو أب عمد شباب نوس عمد حسابات تمكر مدرخ نقسنت مسحلف قوة في الليلات كقبل نفسي كحيل كمزلون تجنزبه نترفسب إزدارت ألبوز مرجو صفحات أدماس زي ملء وينتقو بعل بزحوانين بهرون نبعلو أنصار مخانو كنجنزب بمخالي نزا نفسي أجوخي كم بالح ماكن علمنا إذا أدمانتا حبر ملك عقرماء بأنا زبق كبايا في الليلات انت زهلو حاتير بنوحي مقنان دخا بهابتام ايم تدنقن مرير بمقور ايم تتسلقن تميت بتصقاب ايم تسعرن كوتاس ازوم كلهم قوامات هوت ايم ترعيون من بارنا بارو مخنع انا زنبركو كذكركا ايدلني اب عند سدرابيت نسمعتاو بالحيز قلت حستو يتنحنا أبالا سدرابيت أمونقوم نزهلو مبهال اوتاون هاناتن نمقبار اوتاو حساب كحاسبون سمعتاو بالحي كوننونا قداسيو سمعتاوي بالحي سبات سمعتاتهم بزقباء كما أزنون كقوات أرون زخل عقمي ويكالات تبهيلو كتوعي كال أبزمناوي تمرتاتن صحفاتن عودي سنة لبونا سمعتاو بالحي زبل قالب ترقاقامي كتوعي سمعالو سمعتات أتحساسبا بحريات من السبات بزقباء نمرداء كنت أمرهم بزقباء مفلات يدلي أبلع علي استتقسى سمعتاو بالحي أولاد سدرابيت كوننو أبوشت أو منتهم زقباء وافريك قبرو يقباء اوتاوي أتحساسبان بلوت كنت أمرون بمؤنان عود بحريات نخل ومن أمحبراوي هيوتهم عوتات كخنون مسنبسهم جزي كحلفو يقباء أب عمدي زعبالومي جيوبوليتيكا محدرا زي رقنت بحاجة اواناو أبنت تدهسيسو يركب نخلقوت عبيت زوباون علماون كستات قديفكا عمت 2025 بقندو بتياب وازيما حدش عمت 2024
ኣብ መንጎ ኢትዮጵያን ኣህጉራዊ ኣፍልጦ ዘይረኸበት ርእሰ ምምሕዳር ሶማሊላንድን ዝተፈረመ ናይ መረዳእታ መዘክር ዝተጸልወት ምንባራ ዝዝክር እዩ። እዚ ምስቲ ብወገን ኢትዮጵያ ዝህረም ዝነበረ ኣውታር ኪናትን ናይ ፖለቲካ ውክልናዊ ምንቅስቓሳትን ሓዊስካ እናኸረአ ንዞባና ናብ ዝበረኸ ጥርዚ ዘይርጉእነት ካብ ዝዕረጉን ሕማቕ ኣሰር ካብ ዝገደፉን ተርእዮታት ተባሂሎም ኣብ ታሪክ ተሰኒዶም ሓሊፎም ኣለዉ። ኣብ መቓኒ ዝኹነታት እቲ ዝተኸተመ መዘክር ንኢትዮጵያ ክፈጥረላ ተባሂሉ ዝተተለመ ዕድላት ብሓደ ወገን በቲ ካልእ ድማ ነቲ ዛዕባ ንምስላጥ ተባሂሉ ብመገዲ ኢትዮጵያ ናብ ጎረባብቲ ሃገራት ጭማርኡ ዘነጻጸረ ምትኹታኽ ኣብ ግምት ብምእታው ዓመተ 2024-2025 ነዚ ፍሉይ መልክዕ ዘለዎ ዳንኬራ ዘሳስያ ዓመታት ኮይነን። ቀፂሉ ዝሰዓበ ክስተታት ኣብ ዙርያ ዝተገልጸ ፖለቲካዊ ምዕሪት ኣእቲኻ ዝርአ ምዃኑ ከይሰሓትካ ፖለቲካዊ ኩነታት ቀርኒ ኣፍሪቃ ቄሕ ባሕሪ ከምኡውን ተፋሰስ ኒል ብኣንፈቱ ዝሰሓተ ንኣህጉራዊ ሕጊ ዕሽሽ ዝብልን መሰረታዊ መትከል ሃገርነት ዘየኽብረን ፍኖተ ካርታዩ ክሳለጥ ጸኒሑ። እዚ ዝተጠቕሰን ካልእ ዓበይቲ ጉዳያትን ድማዩ ንዞባና ኣዝዩ ተሃዋስቲ ዝገብሮ ዘሎ ናይ ሎሚ ትሕዝቶ ትንተናዊ ጽሑፍ ኮይኑ ነቲ ንሕና ኤርትራውያን ኣብ መቓን እዚ ህሉ ፖለቲካዊ ቁርቅስ ዝህልወና መረዳእታን ናይ ምብሃል መድረኽን ንምስሳን ዓሊሙ ዝተደለወ እዩ። ኣብ ዓምዲ ልምዓት ሓላፊ ኣሃዱ ባህልን ስፖርትን ናይቲ ንኡስ ዞባ ኣቶ ፊልሞን ገብረ ኢየሱስ ንገለ ጸጋታት ዓዲ ኋላ ኣመልኪቱ ዝሃቦ ሓበሬታ ሰፊሩሎ። ኣብ 29 መስከረም ግእዝ ዝዝከርን ዝበዓልን በዓለ ኣቡነ ዕዝራ ኣብ በረኻ ዓዲ በጊዕ እዩ ዝርከብ። ኣብ ዝኽሪ ናይ ዝበዓል ወንጭፍ፣ ደርፊ ወደሳ ኣዴታት፣ ጓይላ፣ ምሕራይ ሕጺትን ካልእን ዘጠቓልል ብርክት ዝበሉ ዝተፈላለዩ ባህላውን ሃይማኖታውን ፀወታታት ይጽወቱ። ክብረ በዓል ኣቡነ ዕዝራ መሰረቱ ነዊሕ ዓመታት ዝገበረ ብምዃኑ ኣብ ገለ እዋን ምስ ግዜ ተዳኺሙ ነይሩ። እንተኾነ ብተበግሶ ቤት ጽሕፈት ኮሚሽን ባህልን ስፖርትን ኣብ 2023 ዳግም ተበራቢሩ ኣብዚ እዋን እዚ ድማ ብጽቡቕ ይቕጽል ምህላው ምፍላጥ የድሊ። ኣብ ዓምዲ ምን ሁና ወሁናክ ዝተፈላለዩ ኣገረምቲ ፍጻመታት ዓለምና ሰፊሮም ይጸንሑና። ኣብ ዓምዲ ኣልኡስራ ዝተፈላለዩ ስድራ ቤት ጠቀስ ትሕዝቶታት ሰፊሮም ኣብ ዓምዲ ኩርናዕ ተምሃሮ 7ይ ክፋል ኣገደስቲ እንዶታት ንዕውት ጉዕዞ ትምህርቲ ድሕነት ሰብ ብኽዳን ቫይረስን ኣቃውሞን ተዳሲሶም ኣለዉ። ኣብ ዓምዲ ፍረ ጻዕሪ 3ይ ክፋል ዕላል ምስ ኣርካን ሞያተኛን ምኩርትን ክኢላ ምፍራይን ምርባሕን ደርሁ ኣልማዝ ገዛኢ ቀሪቡሎ። እቲ ዝዓበየን ወሳንን ምክልኻል እዩ። ኣብ ደርሆ ምክልኻል እምበር ሕክምና የለን። እዚ ማለት ድማ እቲ ዝግበአን ክታበት መድሃኒትን ቫይታሚንን ከከም ኣድላይነቱ ብስሩዕ ክትህበን ኣለካ። ኣብ ቀጽረን ወይ ሰፍረን ሕማም ዘስዕቡ ጀርምታትን ካልኦት ኣዝዮም ደቀቕቲ ተህዋስያንን ንኸይኣቱ ዕቱብ ምክትታል ብምግባር ድሕነተን ከተውሕስ ኣለካ። ተለባዕቲ ሕማማት ብሰብ እንስሳታት መኻይንን ካልኦት መሳርሒታትን ተጸይሮም ናብ ሰፈር ደርሁኻ ከይኣቱ ብዕቱብ ክትከታተል ይግባእ። ምእኩት ምህርቲ ካብ ጥዑያት ደርሁ እዩ ዝርከብ። መኽሰብ ከተኻዕበት እንተደሊኻ ጥዕና ደርሁኻ ከተረጋግጽ ኣለካ። መበል 8ይ ክፋል ወግዒ ታሪኽ ፈንቅል ቅያ ኣናብስ ቀሪባላ። ኣዛዚ ክፍለ ሰራዊት 70 ብጻይ ፊሊጶስ ወልደ ዮሃንስ ጀነራል ናብ ኣሶሳ ቅድሚ ምኻዱ ንሓላፊ ሓይሊ ስለያ ናይቲ ክፍለ ሰራዊት መድሃኔ ደባስ ማለት ገጽን ፈረቐን ረኺቡ ነታ ካብ ጉዕዞ ናብ ኣሶሳ ዝተረፈት ጋንታ ሒዙ ናብ ኣፍ ዓበት ብምኻድ ንኣዛዚ ክፍለ ሰራዊት 85 ስውእ ተገዳላይ ገረዝግሄር ውጭው ረኺቡ መምርሒ ስራሕ ክወስድ ሓቢርዎ ነይሩ። ኣባላት ስለያ ክፍለ ሰራዊት 85 ኣብቲ ቦታ ንነዊሕ እዋን ስለ ዝሰርሑ ማለት ዝተንቀሳቐሱ ንኣቀማምጣ ቦታታትን ሰራዊት ጽላእን ከማ ጸብዕቲ ኢዶም እዮም ዝፈልጥዎ ነይሮም። ካብ ከባቢ ሽዕብ ተበጊሶም ጽርግያ ጋሕቲላይ ሰንጢቖም ቢዘን ዝሓድሩሉ እዋን ብዙሕ ነይሩ። እታ መድሃኒ ዝሓዛ ናይ ስለያ ጋንታ በቲ ዝተዋህባ መምርሒ መሰረት ብእግሪ ናብ ኣውሎረይም ድሕሪ ምብጽሓ ማርቸድስ ተሰቒላ ናብ ሩባ ቀልሃመት ብኣቢላ ድማ ኣፍ ዓበትያ ተደርጊማ። ኣብኡ ንሓፂር እዋን ድሕሪ ምጽናሕ ወልድ ሽኮርን ጋድም ሓሊበን ሰንጢቓ ኣብ ሩባ ዑለ ኣዕረፈት። ኩሎም ኣባላታ ድማ ንብረቶም ሒዞም ንኽወርዱን ካብ ክሸፋ ክጥንቀቑን ተሓበሮም። ብማዕዶ ነታ ጥንታዊትን ዕምርትን ዕዳጋ ዝነበረት ሽዕብ ተዓዘቡ እሞ ነቲ ጸላኢ ብ12 ግንቦት 1988 ዓንፃ ንማዕጾ ስዕረት ምስ ኣጋጠሞም ንኣስታት 400 ቆልዓ ሰበይቲ ዝርከብዎም ንጹሃን ሰባት ብኣልማማ ብጥይትን ታንክታትን ብግፍዒ ዘለቕሉ ኣጋጣሚ ዘኮርሞ ኣስናኖም ሓርቀሙ።
ኣብ ዓምዲ ተርሙማ ቀይሖ ጡጥዋይ ደብዳቤ بحقوي حبرتان ተወዳደርቲ ስእሊ ግድል መንገዲ ንርክብ ኣያንበሳን አንጭዋን ይርከብዋ ኣማሕዳር መምሕዳር ከባቢ ዓሊግድር ኣቶ ፈረጅ ማሕሙድ አንጆታይ ብዛዕባ ዓሊግድር አመልኪቱ ዝሃቦ ሰፊሕ ሓበሬታ ሰፊሩሎ ኣብ ዓምዲ ደቂ ኣንስትዮ ርትዓዊ ኣጠቃቅማ መድሃኒት ኣብ ደቂ ኣንስትዮ ብዝብል ፋርማስቲካዊ ማሕበር ኤርትራ ምስ ሃገራዊ ማሕበር ደቂ ኣንስትዮ ኤርትራ ሃማደአ ብምትሕብባር ንኣባላት ሃማደአ ንግቡእ ኣጠቃቅማ መድሃኒት ዝምልከት ሰሚናር ኣካይዱ ነይሩ ጽማቅ ትሕዝቶ ናይቲ በኣባላት ናይቲ ማሕበር ፋርማሲስት ኑሩ ዓብዱን ሳልሕ እድሪስ ኑርን ዝተወህበ ሰሚናር ቀሪቡሎ ኪላ ሕምልትን ፍረታትን ፕሮጀክት ሕርሻ ኢላ ብርዒድ ወይዘሮ ጸጋ ዘርሃጽዮን ንጥፈታት እቲ ፕሮጀክት ኣብኑ ዞባ ኢላ ብርዒድ በብእዋኑ ናይ ሽቕለት ዕድል ከም ዝፈጥር ኣብ ዝሃበቶ ቃለመጠይቅ ረዲኣ ኣብ ዓምዲ ዘርዓዊ እቅትሳድ ኮርፖሬሽን ጥሪትን ዘራእትን ሓድሽ ሜላታት ሕርሻን መስራሕትን ኣብ ምትእታዊ ነጥፍ ከም ዘሎ ምስ ሓላፊት ትካል ኣቶ ክብረኣብ ኣብርሃም ኣብ ዝተኻየደ ርክብ ተገሊጹ ኣብ ዓምዲ ዋሓታ ህልጥፍል ምስ ዳይሬክተር መዋእለ ህጻናት ኣውካም መምህር ሳራ ፍሳሐ ዝተኻየደ ቃለ ምሕተት ከምኡ ድማ ዝተፈላለዩ ንህጻናት መሃርትን ኣዘናጋዕትን ትሕዝቶታት ይርከቡ ትርጉም ቃለ ምሕተት ፕሬዚደንት ኢሳያስ አፈወርቂ ኣብ ጋዜጣ ፕሮፋይል ሰፊሩ ይርከብ ኣብ ዓምዲ ኦፒኒየን ኤንድ አናሊሲስ ሕንቅልተይ ዋኒን ቀይሕ ባሕሪ ኢትዮጵያ ኣብ ቀረባ እዋን ናብ ህዝቢ ኣብ ዝቐንዐ መደረ ብመራሒ ሰልፊ አብይ አሕመድ ከም ዝተገማድሐ ተገሊጹ ኣብ ዓምዲ ስፖትላይት ጥዕና ፍርያምነት መሰልን ምዕባለን ኣብ ኤርትራ ዝብል ኣርእስቲ ብሰፊሑ ተዳሲሱሎ ኣብ ዓምዲ Q&A ውርሻ ምዕቃብ ተልእኾን ራእይን ሃገራዊ ማእከል ስነ ቅርሲ ኤርትራ ተላልዩ ይርከብ ዝኸበርኩም ተዓዘብትና ንሎም ዝተላለወ ትሕዝቶ መደብና ኣብዚ ተፈጺሙሎ ሰላም